ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ካብ ሊብያ ናብ ካናዳ ዝነቐሉ ስደተኛታት፣ ኣብ ማእከላይ ባሕሪ ኣጋጢሙ ዘሎ ሓደጋታትን ምምላስ ስደተኛታት ዝምልከትን ዝወፀ ሓበሬታ፣ ቀዳማይ ሚኒስትር ኣብይ ኣሕመድ ዝሃቦ መግለጺ፣ ክልል ኣምሓራ ቢልዮናት ዝበጽሕ ገንዘብ ካሕሳ ክሓትት ምዃኑ ምፍላጡ፣ ዋና ጸሓፊ ውድብ ሕቡራት ሃገራት ብዛዕባ ዘሎ ሓድሽ ኩነታት ኢትዮጵያ ዘውፅኦ ሓበሬታ፣ ህብብቲ ተዋሳኢት ቲፋኒ ሓድሽ ናብ ኣስመራ ኣቕኒዓ ኣብ ዘላትሉ ግዜ ዘጋጠማን ንመንገዲ ኣየር ቱርኪ ምንቃፋን፣ ደቡብ ኣፍሪቃ ብዛዕባ መፍትሕ ቤት ማእሰርቲ ማንዴላ ዝወሰደቶ ውሳነን ካልእን ዘደሰስ ክኸውን እዩ። ናይ ወትሮ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ትካል ስደተኛታት ውድብ ሕቡራት ሃገራት ትማሊ ዓርቢ ካብ ሊብያ ናብ ካናዳ ዝበጽሖም ስደተኛታት ካብታ ሃገር በረራ ከካይድ ከም ዝኸኣለ ኣፍሊጡ። እቲ ትካል ኣብዚ ናይ ሎሚ ዓመት ምግዓዝ ስደተኛታት ናይ ዓመተ 2021 ናይ መወዳእታ ምግዓዝ ብዝኾነ መልክዕ ትማሊ 107 ካብ ሊብያ ናብ ካናዳ ዝበጽሖም ስደተኛታት ካብታ ሃገር ከበርር እንከሎ፣ ክሳብ እቲ ናይ ካናዳ ወረቓቕቶም ዝሳለጥ ድማ ኣብቲ ኣብ ሃገር ሮማንያ ዝርከብ መሰጋገሪ ማእከል ክጸንሑ ምዃኖም ኣፍሊጡ ኣሎ። ትካል ስደተኛታት ውድብ ሕቡራት ሃገራት ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ገይሩ ኣመሓላሊፉ ኣብ ዘሎ ዜና፣ 107 ስደተኛታት ብሎጂስቲካዊ ሓገዝ IOM ካብ ሊብያ ናብ ውሑስ ቦታ በሪሮም ኣለዉ። ኣብቲ ኣብ ሮማንያ ዝርከብ መሰጋገሪ ማእከል ከኣ ናብ ካናዳ ወረቓቕቶም ክሳብ ዝሳለጥ ክጸንሑ እዮም ዝበለ ኮይኑ፣ በዚ መንገዲ ከኣ እዞም ስደተኛታት ካብቲ ኣብ ሊብያ ዘሎ ሕማቅ ኩነታት ወፂኦም እዮም ዘለዉ። ኣብ ሊብያ ኣብዚ እዋን ኤርትራውያን ዝርከብዎም በሽሓት ዝቑጸሩ ስደተኛታት ኣብ ኣመና ሕማቅ ኩነታት ዝርከቡ ኮይኖም፣ ኣብ ዝሓለፈ ሰሙን ጥራይ ብናይ ዓቕሊ ጽበት ውሳነ ኣብ ንኣሽቱ መራክብ ኮይኖም ናብ ኢሮጳ ክሰግሩ ዝፈተኑ ክሳብ ሕጂ ብልክዕ ዜግነቶም ዘይተገልጸ ዘሎ 160 ስደተኛታት ሓደጋ ምጥሓል ኣጋጢምዎም ህይወቶም ከም ዝሰኣኑ ይሕበር ኣሎ። እዞም ኣብ ዝተፈላለየ መዓልቲ ከምኡ ድማ ኣብ ዝተፈላለየ ጀላቡ ብምዃን ንማእከላይ ባሕሪ ክሰግሩ ዝፈተኑ ስደተኛታት ድሕሪ እቲ ሓደጋ ንገለ መዓልታት ከይተረኽቡ ድሕሪ ምጽናሕ እዩ ናይ ሊብያ ሓይሊ ባሕሪ 62 ሬሳታት ክረክብ ተራእዩ ዝነበረ። ወሃቢት ቃል IOM ሰፋእ ሙስሊሒ ከም ዝሓበረቶ ከኣ ዝሓለፈ ሰሉስ 102 ስደተኛታት ሒዛ ዝነበረት ጃልባ ብምጥሓላ እቶም ስደተኛታት ህይወቶም ስኢኖም ክትብል እንከላ፣ ሸሞንተ ብህይወት ዝተረፉ ድማ ንሊብያ ከም ዝተመለሱ እያ ገሊጻ ነይራ። ብመሰረት ናይዛ ወሃቢት ቃል ዘረባ ከኣ ኣብዛ ትውዳእ ዘላ ዓመተ 2021 ንማእከላይ ባሕሪ ክሰግሩ 1500 ስደተኛታት ህይወቶም ከም ዝሰኣኑ እያ ተዛሪባ። እዚ ከኣ ምስቲ ኣብ ዓመተ 2020 ዝተረኣየ ናይ 980 ስደተኛታት ምጥሓል ብምንጽጻር እቲ ቁጽሪ ከም ዝዘየደ እዩ ተገሊጹ ዘሎ። ብወገን ኤውሮጳ ዓዲ ጥልያን እትርከበን ሃገራት ስደተኛታት ዝጸዓና መራክብ ናብ ወደባተን ከይመጻ ብመንገዲ ሕብረት ኤውሮጳ ነቶም ኣብ ሊብያ ዝርከቡ ኣባላት ሓይሊ ባሕሪ ሊብያ ናይ ፈጣናት ጀላቡን ገንዘብን ሓገዛት እየን ዝገብራ ዘለዋ። ብመሰረት IOM ኣውፂኡ ኣብ ዘሎ ሓበሬታ ከኣ ኣብዛ ትዛዘም ዘላ ዓመተ 2021 ጥራይ 31,500 ናብ ኤውሮጳ ክኣትዉ ዝፈተኑ ስደተኛታት ብሓይልታት ባሕሪ ሊብያ ተታሒዞም ናብ ሊብያ ከም ዝተመልሱ እዩ ገሊጹ ዘሎ። ኣብ ኢትዮጵያ ዘሎ ግጭት ሓይልታት ትግራይ ካብ ክልላት ዓፋርን ኣምሓራን ወፂና ኢሎም ናብ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ደብዳቤ ድሕሪ ምስዳዶም ሓድሽ መልክዕ ሒዙሉ ኣብ ዘሎ እዋን ሰራዊት ፌደራል ናብ ትግራይ ከይኣቱ ብመንግስቲ ኢትዮጵያ ትእዛዝ ዝተዋህበ ኮይኑ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ከኣ እቲ ዝወሰድዎ ውሳነ ብስምዒት ዘይኮነ ዘላቒ ጥቕሚ ዘገናዘበ እዩ ብምባል ነቲ ሰራዊት ፌደራል ናብ ትግራይ ከይኣትዉ ዝተወስደ ውሳነ ኣመልኪቱ ተዛሪቡ። ኣብይ ኣሕመድ ኣብ መግለጺኡ፣ ዕላማ ናይቲ ዝነበረ ስርሒት ንሓይልታት ትግራይ ካብ ክልላት ዓፋርን ኣምሓራን ንምውጻእ እዩ ነይሩ ድሕሪ ምባል፣ እቲ ሕጂ ተወሲዱ ዘሎ ውሳነ ብስምዒት ዝተወስደ ኣይኮነን ክብል ጽሒፉ ኣሎ። እዚ ከምዚ ኢሉ እንከሎ ድማ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ነቲ ብወገን መንግስቲ ፌደራልን ሓይልታት ትግራይን ተወሲዱ ዘሎ ስጉምታት ብሓጎስ ከም ዝቕበሎ ተዛሪቡ። ኣንቶኒዮ ጉቴረስ ኣብ ዘረብኡ፣ ኩሎም ሓይልታት ነዛ እዋን ኣብ ጥቕሞም ብምውዓል ተጻብኦ ኣቋሪጾም ነቲ ዘድሊ ሰብኣዊ ሓገዛት ከሳልጡ፣ ናይ ደገ ሓይልታት ካብቲ ሃገር ክወጹ፣ ብሃገራዊ ዘተ ከኣ ዘሎ ፖለቲካዊ ፍልልያት ክፈትሑ ጻውዒት ኣቕሪቡ ኣሎ። ኣንቶኒዮ ጉቴረስ ብተወሳኺ፣ ማሕበረሰብ ዓለም እቲ ኣብ ኢትዮጵያ ዘሎ ኲናት ክቋረጽ እጃሙ ከበርክት እውን ጻውዒት ኣቕሪቡ እዩ ዘሎ። ካሊእ ምስ ኢትዮጵያ ብዝተሓሓዝ ድማ ክልል ኣምሓራ ብሰንኪ ኲናት ንዘጋጠመ ዕንወት ብዝምልከት ቢልዮናት ብር ዝበጽሕ ካሕሳ ካብ ፌደራላዊ መንግስቲ ኢትዮጵያ ክሓትት ምዃኑ ተገሊጹ። ሓይልታት ትግራይ ናብ ክልላት ዓፋርን ኣምሓራን ኣትዮምሉ ኣብ ዝነበሩ ግዜ ዝበዝሐ ሕክምናዊ ወጻኢታት ሰራዊት ፌደራል ብናይ ኣምሓራ ክልል ይሽፈን ዝነበረ ኮይኑ፣ ኣቐዲሙ ከኣ እቲ ክልል ኣውፂኡ ኣብ ዝነበረ መግለጺ ኣብ መዳይ ጥዕና ካብ መንግስቲ መንግስቲ ፌደራል ናይ 2 ቢልዮን ብር ካሕሳ እዩ ሓቲቱ ዝነበረ። ሕጂ ግና ወሃቢ ቃል እቲ ክልል ዝኾነ ግዛቸው ሙሉነህ እቲ ክልል ከምቲ ኣቐዲሙ ኣብ ናይ ጥዕና ጨንፈር ጥራይ ዝገበሮ ኣብ ሓደ ጨንፈር ጥራይ ካሕሳ ክሓትት ከም ዘይኮነ፣ መጽናዕቲ ገይሩ ንኹሉ ጨንፈራት ዘጠቓለለ ካሕሳ ክሓትት ከም ዝኾነ እዩ ተዛሪቡ። ንሱ ኣብ ዘረብኡ ቃል ብቓሉ ክንድዚ ካሕሳ ክንሓትት ኢና ክብል ይኸብድ እዩ። ኣብ መጽናዕቲ ተመርኪስና ክንነግር ኢና ንደሊ ዘለና፣ ግን ቢልዮናት ኢና ክንሓትት ክብል ተዛሪቡ ኣሎ። ንሱ ቀጺሉ እዚ ክልል ቀንዲ ናይ ኲናት መድረኽ ኮይኑ ብምጽንሑ ሓደ ክፋል ናይቲ ወጻኢታት ባዕልና ክንሽፍኖ ኢና፣ እቲ ካልእ ኸኣ ንመንግስቲ ፌደራል ክንሓቶ ኢና። እዚ ንምግባር ግና መጽናዕቲ ክንገብር ኢና ክብል እዩ ተዛሪቡ። ኣብ ነሓሰ ዓመተ 1968 ኣብ ከተማ ቢሾፍት ደብረ ዘይት ተወሊዱ ዝዓበየ ስሙይ ኤርትራዊ ጋዜጠኛን ደራስን ተስፋዬ ገብረኣብ ብዝሓደሮ ውሽጣዊ ሕማም ኣብ ናይሮቢ ኬንያ ኣብ ሆስፒታል ኣጋ ካን ክሕከም ድሕሪ ምጽናሕ ኣብ መበል 53 ዓመቱ ትማሊ ዓርቢ ዓሪፉ ክትብል ማዕከን ዜና ቢቢሲ ሓቢራ። ካብ ኤርትራ ዞባ ደቡብ ንኡስ ዞባ ድዋርዋ ናብ ማእከል ኢትዮጵያ ካብ ዝሳጎሙ ኤርትራውያን ስድራ ቤት ዝተወልደ ተስፋዬ ገብረኣብ ክሳብ እዛ ብሕማም ዝዓረፈላ ዕለት ልዕሊ 10 መጻሕፍትን ብዙሕ ዓንቀጻትን ዝጸሓፈ ብፍሉይ ኣዘናትውኡን ቅዲ ኣጸሓሕፍኡን ዝፍለጥ ምስጉን ጸሓፋይ እዩ ነይሩ። ማዕከን ዜና ቢቢሲ ጸብጺብዎ ከም ዘሎ ብዝነበሮ ፍቕሪ ስነ ጽሑፍ ኣብ ዓመተ 1988 ላዕለዋይ ደረጃ ትምህርቱ ምስ ዛዘመ ናይ ዓውደ ኲናት ትምህርቲ ጋዜጠኝነት ወሲዱ ምስ ሰራዊት ደርጊ ተሰሊፉ ጋዜጠኛ ዓውደ ኲናት ኮይኑ እናሰርሐ ብሰራዊት ኢህወደግ ከም እተማረኸ ንድሕረ ባይትኡ ኣብ ዝነግር ባዕሉ ዝጸሓፎ ዛንታ ሰኒዱ ከም ዘሎ ክትገልጽ እንከላ፣ ኢህወደግ ኣብ ዓመተ 1991 ንመላእ ኢትዮጵያ ምስ ተቖጻጸረ ኸኣ ኣብ ፈለማ 1991 ንላዕለዋይ ትምህርቲ ጋዜጠኝነት ኣሜሪካ እዩ ተላኢኹ። ዝተዋህቦ ስልጠና ወዲኡ ምስ ተመልሰ ኣብ መደበር ሬድዮን ቴሌቪዥንን ኢትዮጵያ ብሓላፍነት ኣገልጊሉ። ኣካያዲ ስራሕ ኣብ ዝነበረሉ እዋን ምስ ብዙሓት ኢትዮጵያውያን ጸሓፍቲ ናይ ቀረባ ርክብ ብምምስራት ኣብ ዕቤት እቲ ስራሕ ኣበርክቶ ከም ዝነበሮ ይዛረብ። ኣካያድን ኣሰናዳእን ናይታ ምስ ኢህወደግ ፍሉይ ቅርበት ዝነበራ እፎይታ ዝተባህለት መጽሔት ኣብ ዝነበረሉ እዋን ናይ ብዙሓት ጽሑፋቶም ክሕተሙ ዘይከኣሉ ጸሓፍቲ ፍርያት ብተኸታታሊ ብምሕታም ንብዙሓት ከም ዝሓገዘ ዝፈልጥዎ ይነግሩ። ኣብ ርእሲኡ ህወሓት ኣብ ቃልሲ ንዘካየዶ ቅያታት ዝነግር ተራሮችን የንቀጥቀጠ ትውልዲ ዘርእስቱ ተኸታታሊ መጻሕፍቲ እውን ኣሕቲሙ ነይሩ እዩ። ኣብ ዝሓለፉ 10 ዓመታት ተስፋዬ ገብረኣብ ናብ መበቆል ሃገሩ ኤርትራ ኣትዩ ሙሉእ ግዜኡ ኣብ ጽሕፈት ዓለም ተዋፊሩ የኑሮ ንብ ማህደር ከምኡ ድማ የትራቨሎ ዋሻ ሰሜን ዝበዝሐ ክፋልን ንታሪኽ ኤርትራን ኤርትራውያንን ዘዘንትዋ መጻሕፍቲ ጽሒፉ እዩ። ሓያሎ ካብ መጻሕፍቱ ብኦሮምኛ፣ እንግሊዝኛ፣ ብትግረን ትግርኛን እውን ተተርጒሙ ኣሎ። ተስፋዬ ዋላ እኳ ስድርኡ ተዛረብቲ ትግርኛ እንተኾኑ፣ ምስ መዛንኡን ደቂ ገዛውትን ብቋንቋ ኦሮሞ ኣፉ ከፊቱን ኣጽርዩን ምስ ሕብረተሰብ ኦሮሞ ስለ ዝዓበየ ኣብ ጽሑፋቱ ንውጽዓን ሽግርን እቲ ህዝቢ ከንጸባርቕ ጸኒሑ ኣሎ። ኣብ ዓመተ 2019 ኣብ ከተማ ስቶክሆልም ሽወደን ኣብ ዝተገብረ ፌስቲቫል ኤርትራውያን ከኣ ህዝቢ ኦሮሞ ኣቦ ዝብል ናይ ክብሪ ማዕረግ ስለ ዝሃብዎ ገዳ ገብረኣብ ዝብል ካልኣይ ሽም እዩ ጸኒሕዎ። ዋላ እኳ ካብ ኤርትራውያን ስድራ ቤት እንተተወልደ ኣብ ኤርትራ ክነብር ምስ ጀመረ ምስቲ ዝዓበየሉ ቦታን ሕብረተሰብን ገዚፍ ናይ ባህሊ ፍልልይ ከም ዝነበሮ፣ ምስቲ ህዝቢ ክነብር ምስ ጀመረ ቋንቋ ወለዶ ኣጽኒዑ ባህልን ልምድን እቲ ህዝቢ ከም ዝተላበሶን ከም ዘስተማቐሮን እዩ ኣረዲኡ። ኣብቲ ሽዑ ዝሃቦ ሰሚናር ከኣ ህዝቢ ኤርትራ ንናጽነት ዝኸፈሎ ከቢድ ዋጋን ዘሕለፎ ጸበባን መከራን ሽግርን ንኽገልጽ ታሪኹ ክጽሕፍን ዝተጻሕፈ መጻሕፍቲ ከንብብን ከም ዝግባእ ብዓሚቕ ስምዒትን ኣጽንዖን ኣዘኻኺሩ ነይሩ እዩ። ኣሜሪካዊት ህብቲ ተዋሳኢት ቲፋኒ ሓድሽ ናብ ኣስመራ ኣብ ዘቕንዐ ጉዕዞኣ ብናይ ቱርኪ መንገዲ ኣየር ሕማቕ ኣተሓሕዛ ተገይርለይ ክትብል ወቒሳ። እታ ቅድሚ ሕጂ ናብ ኤርትራ ብምብጻሕ ዜግነት ናይ ኤርትራ ዝወሰደት ተዋሳኢት ብመንገዲ ናይ ቱርኪ መንገዲ ኣየር ናብ ኣስመራ ኤርትራ ተቕንዓሉ ኣብ ዝነበረት ግዜ ኣብቲ 7,000 ዶላር ዝኸፈለትሉ መገሻኣ ሕማቕ ኣተሓሕዛ ከም ዝተገብረላ፣ እቶም ኣወዳት ሰራሕተኛታት ናይቲ መንገዲ ኣየር ከኣ ምስኣ እሩማት ከም ዘይነበሩ፣ ኣብ ኢስታንቡል ኣብ ዝወረደትሉ ግዜ ከኣ ዘይሓሰበቶ ናብ ኣስመራ ክትከይድ ብሕጂ ክልተ መዓልቲ ክትጽበ ከም ዘለዋ ከም እተነግራ ብምሕባር እያ ብኣተሓሕዛ ናይቲ መንገዲ ኣየር ዘይዕጋበታ ገሊጻ እያ ክሳብ ዝቐረበ ሰዓታት ኣብ ማሕበራዊ ገጻት ኢንተርኔት ነቲ መንገዲ ኣየር ዝወቅስ ጽሑፋት ዘርጊሓ ዘላ። ኣብ ዝሓለፈ ወርሒ ጥቅምቲ ኣብ ሱዳን ብመሪሕነት ጀነራል ዓብዱልፈታሕ ኣልቡርሃን ዕልዋ መንግስቲ ድሕሪ ምክያዱ ካብ መዝነቶም ዝተኣልዩ ኣምባሳደራት ናብ ስልጣኖም ንምምላስ ዝተፈላለየ ንጥፈታት ይሳለጥ ከም ዘሎ ተገሊጹ። ብዕለት 25 ወርሒ ጥቅምቲ ዕልዋ መንግስቲ ምስ ተፈጸመ ቀዳማይ ሚኒስተር እታ ሃገር ዝኾነ ዓብደላ ሓመዶክ ካብ ስልጣኑ ተኣልዩ ኣብ ትሕቲ ቀይዲ ኣትዩ ዝጸንሐ ኮይኑ፣ ኣብዚ ዝሓለፈ ወርሒ ድሕሪ ዝተገብረ ስምምዕ ግና እቶም ሲቪላውያንን ወተሃደራውያንን ክንፍታት ክልቲኦም ዝሳተፍዎ መንግስቲ መስሪቶም ክቕጽሉ እዮም ተሰማሚዖም። ቀዳማይ ሚኒስተር ዓብደላ ዓብደላ ሓመዶክ ካብ ቤት ማሕዩር ድሕሪ ምውፅኡ ግና ነቲ ብኣዛዚ ሰራዊት እታ ሃገር ዝተገብረ ለውጥታት ይቕይረሉ ኣብ ዘሎ እዋን ሕጂ ነቶም ኣብ ወጻኢ ካብ ስርሖም ደስኪሎም ዝጸንሑ ኣምባሳደራት እታ ሃገር ናብ ቦታኦም ክመልሶም ይጽዕር ከም ዘሎ ተገሊጹ። መንግስቲ ደቡብ ኣፍሪቃ ንጨረታ ዘቐረበት መፍትሕ ናይታ ፕሬዚደንት ኔልሰን ማንዴላ ኣብ ደሴት ሮበን ተዳጉንላ ዝነበረ ሸላ ደው ኣቢልዎ። እቲ ጨረታ ኣብ ወርሒ ጥሪ ኣብ ኒውዮርክ ጉርንሰይ ኣብ ዝተባህለ ናይ ጨረታ ቦታ ይኽካየድ ተወጢኑ ነይሩ። እቲ ሸያጢ ኣብቲ ቤት ማእሰርቲ ተሓዝ መፍትሕ ናይታ ማንዴላ ተኣሲርላ ዝነበረ ሸላ ክሪስቶፍ ብራንት ዝተባህለ ሓዊ እሱራት ነበር እዩ። ሚኒስተር ባህሊ ደቡብ ኣፍሪቃ ናቲ ሞይተዋ ግን እቲ ጨረታ ምስ መንግስቲ ደቡብ ኣፍሪቃ ዝኾነ ምምኽኻር ከም ዘይተገብረሉ ብምግላጽ እቲ መፍትሕ ናይ ህዝቢ ደቡብ ኣፍሪቃ እምበር ናይ ዝኾነ ይኹን ሰብ ውልቃዊ ንብረት ኣይኮነን ኢሉ። እቲ ን28 ጥሪ ንጨረታ ዝወፅእ መደብ ነቲ ኣብ ከባቢ መቓብር ማንዴላ ዝርከብ ስፍራ ኣታኽልትን ንቤተ መዘከርን ዝኸውን ገንዘብ ንምርካብ ይካየድ ከም ዘሎ እዩ ዝገልጽ። እንተኾነ እቲ ንጨረታ ዝተዳለወ ንብረት እታ መፍትሕ ጥራይ ዘይኮነት፣ እታ ማንዴላ ኣብ ደሴት ሮበን ዝቐብኣ ናይ መጀመርታ ቅብኣ፣ ከምኡ እውን ኣብቲ ቤት ማእሰርቲ ዝጥቀመላ ዝነበረ ናይ ቴኒስ ባይታ ራኬትን ኣካላቱ ንምንቅስቓስ ተፈቒዳትሉ ዝነበረት ናይ ምውስዋስ ብሽክለታን ዘጠቓልል እዩ። ማንዴላ ኣብ ደቡብ ኣፍሪቃ ሃገራዊ ጅግና ኮይኑ ካብቲ ዝተኣስሮ 27 ዓመታት እተን 18 ዓመታት ኣብ ቤት ማእሰርቲ ደሴት ሮበን እዩ የሕሊፍወን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።